ሃገረ ቡልጋርያ ኣብ ኤውሮጳ ታምዕብልቲ ኮይና ብዙሕ ክበሃለላ ዘይትስማዕ ብዙሓት መዘራረብቲ ነገራት ዘለውዋ ብተፈጥሮ ኣዝያ ጽብቕቲ ሃገር እያ። ንህይወት ኣድለይቲ ነገራት ብተመጣጣኒ ዋጋ ዝርከበላ ሃገር እያ። ኣብዚኣ ሃገር እውን ኣዝዮም ብዙሓት ዝኾኑ ፍሉያት ተግባራትን መስደመሚ ነገራትን ይርከቡ እዮም። ካብኣቶም ውሽጢ እውን ክሳብ ሕጂ ግዜ ዝርከብ ናይ ድንግል ጓል ዕዳጋ እናተባህለ ዝፍለጥን ናይ ሸይጣን ፌስቲቫልን ቀፂሉ እውን እቲ መስደመሚ ታሪኽ ብሓደ ከልቢ ተላዕለ ምስ ጎረቤት ሃገር ናብ ከቢድ ዝበሃል ኩናት ዝኣተወትሉ ኣጋጣሚ ሓቢርና ክንርኢ ኢና። ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ናብ ኩሉ ንክባፃሕ ደገፍኩሞ ኣይፈለይኒ ክብል ፈቱ። ቡልጋርያ ኣብ ኤውሮጳ ውሽጢ ካብ ዘለዋ ናይ ጥንቲ ሃገራት እቲ ሓንቲ እያ። ን1300 ዓመታት ዝኣክል እውን ስማን ከይተለወጠ ጸኒሑ እዩ። ቡልጋርያ ሪፐብሊክ ቅድሚ ምምስራቱ ብኦቶማን ቱርክን ብሮማውያን እናተገዘት ጸኒሓ እያ። በዚ ምኽንያት እውን ናይ ሮማውያን ባህሊ ዝኾነ ናይ ጽጌረዳ ዕምበባ ብሰፊሕ እዩ ዝርከብ። ብተወሳኺ ድማ ናይ ጥንቲ ዝኾነ ናይ ሮማውያን ሓድጊ ክሳብ ሕጂ ግዜ ኣብ ናይ ቡልጋርያ ግልጋሎት እናወዓሉ ይርከቡ እዮም። ናብዛ ሃገር ዝመፀ ዑደተኛ ኩሉ ናይ ሮማን ግሎቭ ዲቭቲያብ ወይ እውን ፊሊፖፕ እናተባህለ ዝፅዋዕ ናይ ጥንቲ ናይ ሮማን ሲነማ ይርከብ እዩ። ኣብ ክሎቭዴቭ ዝርከብ ናይ ሮማን ሲነማ ንፈለማ ግዜ ካብ ዝህነፅ ክሳብ ሕጂ ዋላ ሓንቲ ዓይነት ሕድሳት ተገይሩሉ ከም ዘይፈልጥ ተገሊጹ እዩ። እዚ እውን ኣብቲ ሰዓት ንኣኼባ ትሰፈር ይኹን ንብዙሓት ኣዋጅ ይጠቅም ከም ዝነበረ ይግለጽ እዩ። ኣብዚ ዘለናዮ ዘመን ድንግልና ኣገዳሲ ኢልና ከም እንኣምን ኩሉ ኣብዚ ጸብጻብ እውን ጽቡቕ ጌርና ክንዕዘቦ ኢና ኢሉ እውን ኣብ ኤውሮጳ ትርከብ ኣብ ሃገረ ቡልጋርያ ውሽጢ ሄልሮኪ እናተባህሉ ዝፍለጡ እቲ ቦትኦም እውን ኣብ ማእከላይ ቡልጋርያ ዝኾነ ንኣሽቱ ዓሌት ኣብ ዓለምና በቲ መስደመም ዝኾነ ባህሎም ይፍለጡ እዮም። ኣብኡ ዝርከቡ ኣወዳት ንድንግል ጓሎም ናብ ዕዳጋ እናውፅኡ ዝሸጥሉ ናይ ድንግል መርዓት ዕዳጋ ተባሂሉ ዝፍለጥን ኣብ ዓመት ን4 ግዜ ዝካየድ ኣዝዩ ሰፊሕ ዕዳጋ ርከብ እዩ። እቲ ግዝኡ እንትበፅሕ በቲ ስርዓቱ መሰረት ቤተሰብ ነታ ብፅሕትን ድንግልን ዝኾነት ጓሎም ሒዞም ብምውፃእ ናይ መርዓ ኣድለይቲ ነገራት ብምሓዝ ናብቲ ዕዳጋ ንዝመፁ ኣወዳት ኣንስቲ ንኽወስዱ ብፅቡቕ ዝኾነ ዋጋ ክዋገዩ ይረአዩ። መብዛሕትኡ ናይ ካላርጂ ህዝቢ ስራሕ ኢሉ ነዚ ተግባር እንትፍፅም ካብ ዓሌቱ ምውራድ ሓሊፉ ኣብቲ ሃገር ውሽጢ ኣዝየን ድኻ ካብ ዝበሃላ ከተማ ውሽጢ እቲ ሓንቲ ምዃና ስለተረድኡ ነቲ ዕዳጋ ንምዕባይ ወሲኖም እዮም። ድሕሪ እዚ ዕዳጋ ዝረኽብዎ ብዙሕ ገንዘብ እውን ዕዳ ንምኽፋል ናይ ቤተሰቦም ኣስቤዛ ንምሽፋንን ንደቆም ናብ ምህሮ ንምልኣኽን ይጥቀምሉ እዮም። መብዛሕትኦም ወለዲ ናይ ኣዋልድ ደቆም ፀገም ንምእላይ ናብቲ ላዕለዋይ ደረጃ ቤት ትምህርቲ ምስ በፅሓ ብቕልጡፍ ምህሮ ንከቋርፃ ብምግባር ዝሓሸ ናይ ቀጻሊ ህይወት ንክህልወን ናብ መርዓ ንክኣትዋ ይገብርዎን እዮም። እቲ ዕዳጋ ኣብ ዝግበረሉ መዓልትታት ካብ 15 ክሳብ 18 ዕድመ ዝገበራ ጎራዝ ኣዋልድ ኣዝየን ተፈተውትን ተደለይትን ንምዃን ሰሓቢ ክዳን ምስ ሓፀርቲ ቀምሻት ብምግባር ሜካፕ ተጠቂመን ነቲ ናይ ቀጻሊ ሰብኣየን ክህንና እዩ ዝረአ። ነዚ ኩሉ ላዕልን ታሕትን ዝበለዎ እውን እዚአን ጽቡቕ እንተደኣ ኮይነን እቲ ዝሽየጣሉ ዋጋ እውን ልዕል ክብል ስለ ዝገብሩ እቲ ዝደለያ ሰብኣይ በቲ ክፍሊት ተተሰማሚዑ ውዕልን ተፈጺሙ እዛ መርዓት ናቱ ቤተሰብ ኣዋል ኮይና ማለት እዩ። ስዒቡ እውን እዚ ዕዳጋ ኣብ ዓለምና ናይ ህይወት መጻምድቲ ንምርካብ ኣዝዩ ቁልጡፍ ክኸውን ገይርዎ እዩ። ኣብቲ ናይ ዕዳጋ መዓልቲ እውን ፈጺሙ ክርሳዕ ዘይብሉን ኣድላይ ዝኾነ ነገርን ኣብቲ ዕዳጋ ዝርከባ ጎራዙ ደናግል ክኾና ናይ ግድን እዩ። ናይታ መርዓት ወለዲ ድማ ካብቲ ተፈጸመ ውዕሊ ካብ 2,800 ክሳብ $500 ክፍሊት ይረኽቡ እዮም። ኮይኑ ግና እዚ ዕዳጋ ድሕሪ ምፍጻሙ እዛ መርዓት ድንግል እንተደኣ ዘይኮይና እዚ ቤተሰብ ነቲ ክፍሊት ክልሶ ግዴትኡ ስለ ዝኾነ እዚ ዘጓንፈን ኣዋልድ እውን መሕፈርትን ብዕሉጋትን ተባሂለን ካብቲ ማሕበረሰብ ተገለልቲ እየን። ኣብቲ ከባቢ ዝርከቡ ሰባት ካብ ቀደም ኣትሒዙ ክሳብ 2024 ናይ ኣዋልድ ዕዳጋ እናተገብረ ከም ዝርከብ ገሊፆም እዮም። እቲ ካልእ ድማ ኩኬሪ ናይ ሸይጣን በዓል እዩ። ናይዚ ሃገር ሓላዊ ኢሎም ዝኣምኑን ዩኔሰስ ኢሎም ስም ዝሃብዎን ካብ 3 ክፍለ ዘመን ንላዕሊ ዝኣክል ቡልጋርያውያን ነዚ ናይ ሸይጣን ተግባር ከኣምኑ ጸኒሖም እዮም። ብኣፈ ታሪኽ ከም ዝዝረብ እዚ ዕለት ናይ ወይኒ መልኣኽ ናይ ምርባሕን ተመሊስካ ናይ ምውላድ መላእኽቲ ዝዝከር ስርዓት ብምፍጻም ንርኹስ መንፈስ ንምእላይን ሰላማዊ ዓመት ንክኾነሉ ይሕግዝ እዩ ተባሂሉ እመን እዩ። ናይቲ ፌስቲቫል ተሳተፍቲ ብእንስሳትን ኣዕዋፍን ገጽ ተሳኢሎም እቲ ተሰርሐ ክዳውንቲ ናብ ኣካሎም ገይሮም ናይ ነሓስ ቃጭል ብምግባር ዝቐረብ ክኾን እንከሎ ኣብቲ ማሕበረሰብ ማህሰይቲ ዘብፅሑ መንፈሳት ንምእላይ ብዝብል ድማ ከም ጉራደ፣ ካራ፣ ናይ ኣጣል ቆርበትን ካልኦት ናውትን ሒዞም ነቲ ፌስቲቫል ከብዕሉ እዩ ዝረአ። ኩሎም ክዳውንቲ ናይ ሓባር ባህሊ ዘለዎ ክኾን እንከሎ ኣብቲ ፕሮግራም ውሽጢ እውን ብመደብ ምስዕሳዕ ናይ ድዮን እንስሳ መልኣኽ ቅዱስ ምልክት
حصيلون نايغوش قرن بمقبارن تدنسو نايت عامت طعنا حغوسن عبيتن مغلص غيرم يوسدوهم كمون نابت خباب زركب غزاوت بمخاد نت ناي ጥንት ዝኾነ ባህላዊ ውዳሰ يغربهم بتلمدو أبز فيستيفال أودات طريام زخبرو تبايلو يحسب እንኳን ተነበረ أبز حجግና أواددون أبز سنسرعت كساتف أمراي لمود كوينويو ኣብ መጠረሻ እውን እዚ በዓል ድሕሪ ምውድኡ ነቶም ርኩሳት መንፈስ ንምእላይ ብዝብል እምነት ነቲ ገይሮሞ ዝነበሩ ክዳውንቲ ኣርሒቖም ብምስንዳው መዛዘሚ ፕሮግራም ይኸውን እዩ። ተቐፂልና ንሪኦ መስደመም ዝኾነ ናይ ኣዋልድ ሜክኣፕ ልምዲ እዩ። ኣብ ዝኾነ ሃገር ልሙድ ከም ዝኾነ ኩሉ ኣብ ቡልጋርያ ውሽጢ እውን ዝኾነት ዓይነት መርዓት ኣፀቢቑላን ተኸዲናን ናይ ምምርዓው ሕልሚ እኳ እንተነበራ ኣብዚ ዘሎ ባህሊ ግና ነዚ ዘፍቅድ ኣይኮነን። ቡልጋርያውያን ኣዋልድ ነዚ ዘይተዓደላ እየን። ኣብዛ ዓቢ መዓልቲ እዛ መርዓት ኣዒንታ ዓሚታ ገፃ እውን ብሓፊስ ፃዕዳ ሕሩጭ ቀፂሉ እውን ብኣርቴፊሻል ዕምባባ ፅብቕ እዩ ዝረአ። ነዚ ናይ መርዓት ሜክኣፕ ሰሪሕኻ ንምውዳእ ክሳብ 2 ሰዓት ይውድእ እዩ። ነዚ ዝግበረሉ ምኽንያት ድማ ዝኾነ ይኹን ሰብ ናይዛ መርዓት ገፅ ክርኢ ስለ ዘይፍቀድ እዩ። እቲ ካልእ መስደመሚ ነገር ኣብዚኣ ድምቕቲ መዓልቲ ዘመናዊ ናይ መርዓ ክዳን ኣብ ክንዲ ምግባር ኣብ በቢቦትኡ ዝግበር ናይ ኣዋልድ ፅቡቕ ክዳን ይቕረበላ እሞ ብኡ ነቲ መዓልቲ ክተሕልፎ እዩ ዝግበር። ነቲ መርዓ ፍሉይ ክኸውን ዝገብሮ ድማ ኣብቲ መርዓ ተዓደሙ ካህናት ነቶም ሰብኣይን ሰበይትን መሪቖም ክሳብ ዝስንዩ ግዜ ብፍጹም ኣዒንታ ክትቀልዕ ስለ ዘይፍቀደላ ክሳብ ሽዑ ብሰብኣያን ኣዲያን ኢድ ተታሒዛ እናተመርሐት እያ ትንቀሳቐስ። ኣብዚ ቦታ ዝግበር ባህላዊ ናይ መርዓ ስርዓት ንኸባቢ እቲ ሰፈር ብሰፊሑ ዘሳትፍ እዩ። እቶም ዕዱማት ናይቲ መርዓ ሓጎስ ንምሕላውን ኣብቲ ዳስ ዕግርግር ንኸይፍጠር ብምባል ኣልኮል ኩልኩል ኮይኑ እዩ። ቅድሚ እቲ መርዓ እውን ናይ ፆታ ረኽቢ ዘይድግፍ እዚ ናይ ቡልጋርያውያን ባህሊ ኣብቲ መርዓ ምሸት እዚ ሰብኣይ ናይታ ሰበይቱ ኣዝዩ መፍርሒ ዝኾነ ሜክኣፕ ልክዕ ምስ ረኣየ ንግዜ እኳ ተተረበሸ ከም ባህሊ ኣኽቢርዎ ክሓልፍ ግና ናይ ግድን እዩ። እቲ ካልእ መስደመሚ ባህሊ ድማ ናይ ቡልጋርያውያን መፍርሒ ዝኾነ ዳንስ እዩ። ኣብ ቡልጋርያ ኣዝዮም ተፈለጥቲ ካብ ዝኾኑ ናይ ኣምልኾ ስርዓት ወፃእ እቲ ሓደ ፖሮት ተባሃለ መፍራሕይ ዳንስ እዩ። እዚ እውን ኣብ ጎረባብቲ ሃገራት ማለት እውን ግሪክን ሓደ ናይ ባልካን ሃገራት ዘካይድዎ ናይ ባህሊ ዳንስ እዩ። ኣብዚ ናይ ዳንስ ምንቅስቓስ ተሳተፍቲ ዝኾኑ እውን ሓደ ክቢ ይፈጥሩ እሞ በቲ ናይ ደርፊ ሪትም መሰረት ነቲ ኣካላዊ ምንቅስቓሶም ካብ ፈዛዝ ናብ ቁልጡፍ ክልውጥዎ እዩ ዝረአ። ካብቶም ደነስቲ እውን ሓደ ሰብ ብምውፃእ ኣዝዩ እንተነጢሩ እቲ ክቢ ሰፊሕ እሞ ንነዊሕ ግዜ ክፀንሕ ይኽእል እዩ። እዚ መፍርሒ ዳንስ ፖሮ ኣብ ቡልጋርያ ውሩያት ዝግበር ዳንስ እዩ። ቡልጋርያ ናይ ጽጌረዳ መሬት ተባሂላ ኣብ ዓለም ተፈላጢት ክትከውን ዝገበረታ እታ ቀንዲ ከተማ ሶፊያ እያ። እዚ ሰፊሕ ፍሉይን ደስ ብዝብልን ናይ መዓዛ ጨናት ተመልኦ ቦታ ካብ 70 ክሳብ 85 ሚታዊ ናይዛ ሃገር ብጽጌረዳ ዕምበባ ከም ዝሽፈን ይግለጽ እዩ። ካብዚኣቶም ደመቕቲ ዕምበባታት ዝወፅእ ኣድላይ ዘይቲ ካብቲ ማእከላይ ዘመን ጀሚሩ ብብዙሕ ዓይነት መፀባበቕን ጨና መስርሕን ዘገልግል መሰረታዊ ነገር እዩ። 1 ግራም ናይ ሮዝ ፈሳሲ ወይ እውን ዘይቲ ንምውፃእ 1300 ጽጌረዳ ዕምበባት ይውድእ እዩ። ካብ 3000 ክሳብ 5000 ኪሎ ግራም ናይ ሮዝ ዕምበባታት ኣብ ዓመትና ብተፈላለየ ሃገራት ሰደድ ትገብር ቡልጋርያ ነዚ ሃብቲ ትዝክረሉ ክብረ በዓል እውን ኣሎ እዩ። ኣብዛ ሃገር ዝርከባ ኩለን ኣዋልድ ፌስቲቫል ብምድላው ይኽበር እዩ። እቲ ክብረ በዓል እውን ቀልብኻ ብዝስሕብ በዓል ኮይኑ ከም ዝሓልፍ ኣብቲ ቦታ ዝረኸቡ ኩሎም ይምስክሩ እዮም። ብሓደ ከልቢ እተላዕለ ምስ ቡልጋርያን ግሪክን ተገብረ ኩናት ድማ ቀፂልና ንሪኦ ዝኸውን። መብዛሕትኡ ግዜ ዓለም ለኸ ኩናት ብመሬት ወይ እውን ሃብቲ ቀፂሉ ድማ ብሃይማኖት ክለዓል ይኽእል እዩ። እዚአን ጎረባብቲ ሃገራት ግና ኣብ 1995 ኣብ ወርሒ ጥቅምቲ ናይ ግሪክ ወታደራት ከልቢ ብከቢድ ሓልዋ ይሕሎ ዝነበረ ዲማ ተባሃለ ናይ ክልቲአን ሃገራት ዶብ ጥሒሱ ናብ ቡልጋርያ ክልል ብጉያ ከኣቱ ኪኢሉ እዩ። ነዚ ናይ ገዛ ከልቢ ኣዝዩ ይፈትዎ ዝነበረ ሓደ ወታደር ንክልተ ግዜ እውን ከይሓሰበ ነቲ ዶብ ከምእጣሓሶ ከይተረድአ ብቕልጡፍ ናብ ውሽጢ እንተኣቱ ናይ ቡልጋርያ ዶብ ሓለውቲ እንታይ መፀና ብምባል ብቕልጡፍ ተኽሳ ብምኽፋት ነቲ ጥሒሱ ዝኣተወ ናይ ግሪክ ወታደር ቀንፂሎሞ እዮም። ናይ ግሪክ ዶብ ሓለውቲ እውን ፈድያ ብምባል ኣብ ናይ ቡልጋርያ ወታደራት ልዑል ዝኾነ ተኩሳ ከፊቶም እዮም። ናይ ግሪክ ካፒቴን ጻዕዳ ባንዴራ ብምልዓል እዚ ኩናት ጠጠው ንኽብልን ድርድር ንኽግበር ወላ እንተሓተተ ብናይ ቡልጋርያ ገጽ ዘለዉ ወታደራት ነዚ ካፒቴን ሓዊሶም ንብዙሓት ወታደራት ክቆስሉ ገይሮሞም እዮም። ናይ ግሪክ መንግስቲ ነቲ ተገብረ ኩናትን ነቶም ሰብ ግዳይን ናብ $2 ሚልዮን ካሕሳ ንክኽፈል ሓቲቱ እዩ። ናይ ቡልጋርያ መንግስቲ ግና ክቕበሎ ይከኣለን። ስለዚ እውን ግሪክ ኣብ ቀረባ ዝርከቡ ሰፈራት ብሓይሊ ብምድፋእ ክትቆፃፀሮም ክኢላ እያ። ኣብ መጠረሻ ግና ሕቡራት መንግስቲ ንግሪክ ካብቲ ቦታ ንክትወፅእ ህፁፅ ትእዛዝ ሂቡ እዩ። ዋላ እኳ እንተቋረፀ ግና እቲ ናይ ካሕሳ ገንዘብ ሕጂ እውን ንክኽፈላ ሓቲታ እያ።
እቲ ገንዘብ እውን ነቶም ሰብ ግዳይ ክወሃብ ተገይሩ እዩ። እሞ ደኣ በዚ ከልቢ እተላዕለ ናይ ኩናት ሃልሃልታ ንብዙሓት ወታደራት መስዋእቲ ገይሩ ክሓልፍ ክኢሉ እዩ። ላይክን ሸርን ብምባል ናብ ኩሉ ንክባፃሕን ዘለኩም ርእቶ እውን ኣብ ናይ ኮመንት ቦታ ግደፍለይ ክብል ይፈቱ።